حديركم كم يوئلكم لو ما أنتي سوني نجهو بصراحة كوينسي زخون نجار فتاة شنيرة قد أميتهم دك سرحية يمتون سلازي أبزي اللايف أتي زي محلال فلوم بالأختمو نتوم موزيك أني تازوكم درفتي أبزي كتنحم خيليتي ملأخت بزبل مالتيو لو ما أنتي أب أبليتوني زلخو كمتي لمود أب كيبي زي كون زلخو أب أبليتوني سرح زلخو لو ما أنتي جنا جمهوركم كقدم مجماري تا كحلفة زدلخو سبيشالي الموزيك أنياتات كالخان درفت تقم تخلي أزبلكوا تابنا وحي جزي يشجر سمع سبات بزعبة تايم سيجنيتشر زلو مفلوطو موزيك أنيات خوين فولتو يجن تي نورمال بلمدي زدرف درافاي وي بلمدي زلمد موزيك أنياجن انتاي نت ناي تايم سيجنيتشر كردو يكلني تقامنتهم كردو يكلني تايم سيجنيتشر جن بتعبي فت تقاميو بتعميو وسان خا موزيك مالتيو تايم سيجنيتشر بقبو اندحر زي حسكايو ወይ ብግቡእ እንድሕር ዘይፈሊጥካዮ ምናልባት ኣብቲ ኣክሰንት ናይቲ ሙዚቃ ኣተሃራርማ ሽግር ከምፅእ ክእል እዩ ኳንታይ ዝበሃል ነገር እውን ኣሎ ኣብ ሚክሲን ወይ ሙዚቃ ምስ መልእካ ዝግበር ምትዕርራይ ኣብኡ እውን ብጣዕሚ ዓብ ሽግር ከምፅእ ክእል እዩ ስለዚ ታይም ሲግኔቸር ብጣዕሚ ወሳኒ እዩ ነቲ ታይም ሲግኔቸር ናትካ ፈሊጥካ እቲ ቴምፖ ከዓ እቲ ናትካ ቢፒኤም ቢትስ ፐር ሚኒት ማለት እዩ ክንደይ ድግምጋማ ውሽጢ ሓደ ደቂቃ ኣለዎ ክትፈልጦ ኣለካ ካልኣይ ከዓኒ እቲ ታይም ሲግኔቸር ከዓ ወሳኒ እዩ ስለዚ ሎማዓንቲ ብዙሓት ኣርቲስት ዝሽገሩላ ማለት እዩ ዝረኣኹዋቶም ናይ ልምዲ እየ ዝብል ዘለኹቶም ዝተማሃሩ እቶም ኣፍልጦ ዘለዎም ኣይኮነን ዝሽገሩላ ዝረኣኹ ናባኹም ከካፍለ እያ ሕፅር ኣቢለ ምክንያቱ ሕጂ እቶም መሳርሕተይ እውን መምፅኦም ስለ ዘይተርፍ ስለዚ ኣብ ዘለና ኬፕ ዝብል ዘሎ እዚ ሜትሮኒም እዩ ሕጂ 4 ብርእሲ 4 እዩ እዚ ታብ ትብል ዘላ ሳ መጀመርታ ድሕሪኡ ክንደይ ቆፀራሉ ብድሕሪኣ 3 ምስ 4 ማለት እዩ ታብ 2 3 4 tap 2 3 4 1 2 3 4 تا دمقت زلا كاب تبل زلا سام تا هوك ማለት تا መበገሲ ብድሕሪኡ ዘሎ ቁፅሪ ተደሚሩ ክንደይ ይኾን 4 ስለዚ ካብኣ ጀሚሩ 4 ቁፅሪ ኣሎ ስለዚ ክንደይ ይባሃል ታይም ሲግኔቸር እዚ 4 ብርእሲ 4 ካፕ ታፕ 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 ኦኬ ሕጂ ናይ ጓይላ ታይም ሲግኔቸር ነሪልና ንኳንታይ ዝኸውን ወይ ከዓኒ ዝኾኑ ምሳዓዱ ክሰርሕ ከለኻ ታይም ሲግኔቸር ሓትኻ ክንደይ ታይም ሲግኔቸር ይብሉኻ ሕጂ ዝበስ ሓበሻታ እዩ ዝብል 58 እዩ ዝብል ሕጂ ታ 58 ንስማዓያ ንጓይላ ትኾን እንዳይ ትኾን እዚኣ 5 ገብራ ኣለኹ እዚኣ ከዓ ካብ 4 ናብ 8 ገይራ እያ ጓይላ ትኾን ንስማዓያ ጅም ኣይትኾን tap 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 1 2 3 4 5 1 2 3 4 5 1 2 3 4 5 1 2 3 4 5 1 2 3 4 5 حموشه بالعلي شمونته ناي غويلا قنيت امصق اكسنت امصياتولا ايمصاتهم ስለዚ ናይ ጓይላ ኣክሰንት ከተምፅኣልና ፕሮብሌም ሶልቭ ድብሉ ፃዕዱ ተረኸቡ እታ ሽግርቲ እያ ተፈቲሓላ ናይ ጓይላ ኣክሰንት ከመፅኣልና እንድሕር ኮይኑ እቲ ህርመት ድራም ናብ ሙዚቀኛታት መሓዝትኩም ወይ ናብ ደረፍቲ እዚኣ ሼር ግበሮ ኣይኹም ፕሊስ ኣዝያ ጠቃሚት እያ ምክንያቱ ምስ ፃዕዱ ክሰርሕ ከለካ እቲ ታይም ሲግኔቸር ወሳኒ ኣብ ሙዚቃ ዓለም ለኻዊ ሕጊ እዩ ከምዚ ንዓና ጥራይ ዝተደረተ ገለ ይኮን ዓለም ለኻዊ ሕጊ ታይም ሲግኔቸር ግዴታ እዩ ኣብ ሙዚቃ ግዴታ ከምዚ ሰባት ከዓ ቋናፅቦ ሰሚዐ ጓይላ ፕሮፌሽናል ኣይኮኑ ኢሎ ገለ መለ ኣነ ፈቲነ ምስ ፕሮፌሽናላት ከማኒ ሱሙያት ናይ ዓለም ክንደይ ሬፒቴሽን ዘለዎም ኣብ ሙዚቃ ኣብ ፈረንሳይ ይኹን ኣብ ግሪክ ኣብ ብዙሕ ቦታ ምስኦም ፈቲነ ታይም ሲግኔቸር ክሓትኑ ከለዉ ቀጥታ እዩ ዝህቦም እታ ታይም ሲግኔቸር ምስ ሓበሻ ግን ሸር ክትገብር ትደሊ ታይም ሲግኔቸር ናይ ጓይላ ከምዚ ትብሎም ኣይ እንትን እኳ እዩ እንታይ ዲ መሲልካ ክስታይ እኳ እታ ከምዚኣ እያ ትጥዕመኒ ንዓይ ብከምዚኣ እየ ኳንታይ ዝገብራ ብልካ ኣይኮነን ብዝጥዕምካ ኣይኮነን በታ ትኸውን እያ ትግበር ስለዚ እዚኣ ሪኢኹም ኣለኹም እዚኣ ጓይላ ትጥዕም ኣይትጥዕምን እያ ትጅም ኣይትኸውን እያ ስለዚ ጓይላ ቀይረ እያ እዛ ሓሙሽተ ትሪእዋ ኣለኹም 5 8 ዘላ ናብ 5 16 ትገብራ ሓሙሽተ 16 ትገብራ ሓሙሽተ 16 ምስ ገበርና ሕጂ ጓይላና ክትመፀልና እያ እቲ ትክክለኛ ባህላዊ ጓይላ ዘይኮነ ግን ናይ ጓይላ ህርመት ግን ከተምፅኦ እያ ቫዚ عند بعيداني ولا نايتاني ناني مدينة
ስለዚ ናይ ጓይላ ታይም ሲግኔቸር ሓሙሽተ ኣብ ልዕሊ 16 እዩ 58 ምናልባት ክኸውን ክእል ቴምፖ ወሲኽካ ድዩ ወላ ገለ መለ ክመፀሎም ዝኽእል ሰባት ክህልው ክእሉ ኮኑ ግን እቲ ትክክለኛ ኣይኮነን እቲ ትክክለኛ ታይም ሲግኔቸር ናይ ጓይላ እምበኣር ዝኾነ ፃዕዳ ክሓተኩም ከሎ ዝኸበርኩም ኣሕዋት ሙዚቀኛታት ድምፃውያን ኣብ ስቱድዮ ናይ ፃዕዱ ድዩ ናይ ፀለምቲ ድዩ ናይ ዓረብ ድዩ ክሰርሑ ከለኹም ታይም ሲግኔቸር ንድሕር ሓይቶምኹም 516 በልዎም እዛ ቪድዮ እዚኣ ሕጂ ኣሰባሕ ረባሕ ብንግህኡ ካብ ቦታ ስራሕ ኮይኑ እየ ዝኣትዋ ዘለኹ እዚ ስቱድዮና ከዓ ነዚ ይመስል ትሪእዎ ዘለኹም ነዚ ይመስል ስቱድዮና እዚ እቲ ናይ ሳውንድ ኢንጂነር ቦታ እዩ ኣብቲ ውሽጢ ከዓኒ ኣሎ ናይ ሳምፕል መስርሒ ቦታ እዚ ከዓኒ እቲ ውሽጢ ስቱድዮ እቲ ትሪትመንት ኣኮስቲክ እዩ ሙሉእ ብሙሉእ ሳውንድ ፕሩፍ ኣይኮነን ኣኮስቲክ ትሪትመንት ዝበሃል ግን ኣሎ ብዝተወሰነ መልክዑ ትሪት ዝገብሮ ነቲ ትመልኣሉ ዘለካ ሩም ማለት እዩ ስለዚ እዚ ይመስል ኣሰባሕ ረባሕ ብንጉህ መፂና ንሄለኩም ኣይመፁን ግን ዘለዎ እቶም መሳርሕትና ስለዛ ግዜ ክትቀመላ ኢለ እየ ኦልሬዲ 6 ሚኒት ኮይኑ ኣሎ ገለገለ ዝዕለል ተሊኩም ሕጂ ንእሽተይ ዕሊልና ክሳብቶም መሳርሕትና ዝመፁ ክንፅበዮም እዛ ቪድዮ እዚኣ ግን ሼር ግበረዋ ኢኹም ናብ ሙዚቀኛታት ናብ ደረፍቲ ኣዝዩ ኢንተርቴይንመንት ኣዝዩ ክብረተይ ናይ ኣልበም ጉዳይ ብስፍሕ ዝበለ ክስታይ ክገብረሉ እየ መግለፂ ክገብረሉ እየ ምስቲ ዲስትሪቢዩት ክገብራ ዝተሰማምዕና ሰብ ንእሽተይ ምስ ሓሓብ ኣጋጢሙ ፍቲ ኮንትራት ኦልሬዲ እሱ ኣብ ምፍታሕ እየ ዘለኹ ኣብቲ ነቶም መንበርስ ግን እተን ደርፍታት ሓንቲ ብሓንቲ ክስታይ ገይረና ኣለኹ ፀዕነና ኣለኹ ኣብቲ ኣብ ዩቲዩብ ዘለዎ መንበርስ ዳርጋ 2 ደርፊ ኣለዎ ኣብ ናይ ኢንስታግራም ዘለዉ መንበርስ ኣብ ናይ ፌስቡክ ዘለዎ ከዓኒ ዳርጋ ከባቢ 4-5 ደርፍታት ኣትዩሎ ኣልበም ግን ያ ሶሪ ካብ ወርሒ 4-5 ክዝርጋሕ ዝሓሰቡትን ወርሒ 9 ሰጊራ ካብኡ እውን እቲ ናይ ዲስትሪቢሽን ፀገም ስለ ዘጋጠመ ኣብ ሕጋዊ መስርሕ ስለ ዘለኹ እየ ብኸምኡ እየ ዘለቕክዋ ዘለኹ ግን ትኽክል ኣለኻ ኣዝሓወት ቴንክ ዩ ኣይ ቲንክ ሕጂ ንጎ እዩ ዘሎ ኩሉ ሰብ ደቂሱ እዩ ዘሎ መስለኒ እቶም ናይ ኣሜሪካ ካብ ስራሕ እዮም ዘህልው እቶም ናይ ካናዳ ገለ ክገድፈኩም ኣነ ከዓኒ ኣብ ቅድሚ ስራሐይ ትፅናሕ ከይመፁና ወትፍ ከይበሉና ከለዉ ክንጅምር ብሩኽ መዓልቲ እዛ ቪድዮ ሼር ምግባር ንሙዚቀኛታት መሓዝትኩም ኣዕረኽትኩም ኣይተረስዑ ኢኹም ቴንክ ዩ ብሩኽ መዓልቲ